ሰላም ኣነ ነዚ ፍፃሚ ዜና ኮሮና ትሰምዑ ዘለኹም መንግስቲ ከንትንብቦ ምስተሓባበርቱ ብምዃን ኣገዳሲ ሓበሬታ ብዛዕባ ተላጋቢ ኮሮና ቫይረስ ብመስመር ይመሓላለፍ። ሎማዓልቲ ብዝያዳ ንዛረበሎም ብዛዕባ ዳግማዊ ምክፋት ቤት ትምህርቲ ክኸውን እዩ። ካብ 11 ጉንበት ጀሚሩ ተምሃሮ ኣብ ክፍሎም ተመሊሶም ትምህርቶም ይከታተሉ ኣለው። ኣብ ከንትንብቦ ተምሃሮ ፍርቂ ክላስ ብምክላስ ከምኡውን ሓደ መዓልቲ ትምህርቲ ሓደ መዓልቲ ከዓ እንዳተፃወቱ ኣብ ክፍሎም ክመሃሩ ጀሚሮም ኣለው። ፈተና ኣይክህሉን እዩ። ከምኡውን መልቀቂ ፈተና ናይ 11 ክፍሊ ተሰሪዙ ኣሎ። እቲ ነዚ ለበዳ ዝግበር ገምጋም ምስ ፍቓድ ምናልባት ቤት ትምህርቲ ኣብ ወርሒ ሰኔ ንሙሉእ መዓልቲ ክኽፈት ይኽእል እዩ። እዚ ክበሃል ከሎ ግን ውፅኢት ናይ መወዳእታ ወርሒ ጉንበት ምስ ጥራይ ናይ ምኽፋት ወይ ዘይምኽፋት ወሳኒ ክውሰድ እዩ። ኣብ ቤት ትምህርቲ ጥዕና ተማሃሮን መምሃራንን ቀዳምነት ክወሃቦ እዩ። ክፍልታት፣ ጠረጴዛታት፣ ማንልያ ናይ ማዕፆን ናይ ፍንስትራታትን መጎስጎሲ ኣስካላታትን ከምኡን ናይ ሽንቲ ቤት ንፅሕና ብውሕዱ ኣብ መዓልቲ ክልተ ግዜ ብናይ ፀረየ ነብሳት ፈሰስቲ ክፀርዩ እዮም። ብተወሳኺ ዝተፈላለየ ሕግታት ምኽባር ክደልዩ እዮም። ከም ኣዳውካ ብስርዑ ምሕፃብ፣ ምስኣል፣ ሕንትሾ ምባል ኣብ መንዲል ወይ ኣብ ቁርና ኢካ ምቅጣብ፣ ተምሃሮ ምስ መምሃርን ወይ ምስ ካልኦት እኩላት ሰባት ናይ 2 ሜትሮ ማሕበራዊ ምፍንጣት ክገብሩ ግዴታ እዩ። ይኹን እምበር ተምሃሮ ንሓድሕዶም ናይ 2 ሜትሮ ማሕበራዊ ምፍንጣት ኣይድልን እዩ። ዝኾነ ኩሉ ግዜ እቲ ናይ ኣካል ምትንኻፍ ክህሉ ይብሉ። ተምሃሮ ኣድላይ እንተኮይኑ ምክትታል እዮ ገዛ ወይ ደቫር ሲርቨየ ኣብ ክፍሊ ማለት እዩ ይፍቀድ እዩ። ንቶም ኣዝዮም ንኣሽቱ ናይ ምክትታል መፅንሒ መደባት ክፉት እዩ። ምናልባት ሕማም ዝጋጥም ሓደ ተማሃራይ ዝተፈላለየ ምልክታት ናይ ኮሮና ቫይረስ ምዝርኢ ናይ ግድን ኣብ ገዝኡ ክፀንሕ ኣለዎ። እዚ ምልክታት ኣብ ቤት ትምህርቲ ምስ ዝኸውን ንመምህሩ ብምሕባር ብቀጥታ ንገዝኡ ክምለስ ኣለዎ። ወለዲ ናብ ናይ ወላዶም ሓኪም ወይ ፌድያትር ደው ኢሎም ከፍለጡ ኣለዎም ወይ ኣብ ናይ ኮንቶን ሆትላይን ብምድዋል እንታይ ከም ዝገብሩ ሓበሬታ ክረኽቡ ይግባእ። እቶም ምልክታት ነዚ ይመስሉ፦ ሰዓል፣ ሕማም ጎሮሮ፣ ናይ ምንስትፋስ ፀገም ዝሕሉ፣ ርስኒ ወይ ስምዒታት ርስኒ፣ ቃንዛ ናይ ጨወዳታት፣ ሓንደበት ናይ ምሽታት ወይ ምስትምቃር ፀገም። ንቤት ትምህርቲ ብብሽክሌታ ወይ ብእግርኹም ክትመላለሱ ኣለኩም ዝብል ምሕሪ ንልግስ። ናይ ሕዝቢ መጓዓዝያ ክትወስዱ ግድነት እንተኮይኑ ማሕበራዊ ምርሕኻ ፀሬ ነፍሳት ፈሳሲ ወይ ኣዳኩም ብግቡእ ምሕፃብ ይደሊ። ኣብ ግዜ ምፍልዳስ ትምህርቲ ኩሎም ተምሃሮ ብቀጥታ ካብቲ ቀፅሪ ቤት ትምህርቲ ክረሕቁ ኣለዎም። ወለዲ ደቆም ንምውሳድ ዝመፁ ነዚ ብምኽባር ኣብ ኣፍ ደገ ንደቆም ክፅብዩ ኣለዎም። ወለዲ ኣብ ኮንቶንቮ ዘለኹም መልሲ ናይ ብዙሓት ሕቶታት ኣብዚ ዝስእብ www.vd.co/coronavirus-enseignement ትረኽቡ። እዚ ብቋንቋኹም ተጠቂሙ ቀሪቡ ኣሎ። ሓንቲ ንእሽተይ ንምስሓቅ ሓደ ፃውታ ኣሎ። ቆልዑ ምስ ስድራ ቤቶም ብምኳን ኣንፃር ቫይረስ ብከመይ ከም ዝከላኸሉ ንምርዳእ ዝርኢ እዩ። ኣብዚ ፃውታ እዚ ወለዲ ኣብ ደቆም ዝርኢ ስምዒታት ብከመይ ይዘረበሉን ብከመይ ይተባብዑን ብከመይ ይሕግዙን ዝርኢ እዩ። እዚ ኣገዳሲ ፃወታ እዚ ብጥርሑ ብዘይ ክፍሊ ኣብ www.coronacast.game ኣለኩም። እዚ ፃወታ ብ10 ቋንቋታት ተዳልዩ ኣሎ። ናይ ነብስኹም ናይ ቀረባኹም ጥዕና ሓልዉ። ኣብ ቀፃሊ ርክቡ።